ሓራይ፣ ክቡራት ተኸታተልትና፣ እዚ ኣዱሊስ ኣከለጉዛይ ኔትወርክ ትበሃል፣ ብሰሜን ኣሜሪካ ባይቶ ኣከለጉዛይ ጥርናፈ ኣብ ትሕቲኡ ኮይኑ ዝሰርሕ ናይ ሚድያ ዓምዲ እዩ። ኣነ ሓደ ካብኡ ኣባል ኮይነ ኣብቲ ናይ ሚድያ ዓምዲ ዝሰርሕ ሃብቶም ተስፋ ይበሃል። ሎሚ ጋሻይ ኮይኖም ቀሪቦም ዘለዉ ክቡር ኣቦና መምህር ቦኽረጽዮን ዘርኣዮሃንስ እዮም። ሓንቲ ደቂቕ ክህቦም እየ ዕድል፣ ነብሶም ከላልዩና። ሽዑ ናብቲ ዘለና መደባት ክንኣቱ ኢና። ሰላም መምህረይ፣ እንቋዕ ደሓን መጻኹም። ከመይ ኢልኩም ውዒልኩም? ክብረት ይሃበልና፣ ዕድሜና ኣኽቢርኩም ኣብዚ መኣድና ምምጻእ ምርካብኩም። ሓንቲ ደቂቕ ዕድል ክበኩም ንተኸታተልትና ነብስኹም ክተላልዩ እሞ ክንቅጽል ኢና። እሺ፣ እምበር ኣነ ቦኽረጽዮን ዘርኣዮሃንስ እበሃል። ወዲ እቲ ሕጂ ዝተነግረ ስም ከባቢ እየ። ማለት ኣከለጉዛይ እንተበልክዎ ጽቡቕ እዩ። ብምሉኡ ምእንታን ክኸውን። ወጻኢ ንብዙሕ ዓመታት ዝተቐመጥኩ ስለ ዝኾንኩ፣ ኣብ መጻኢ ብዝያዳ ብዛዕባ ውልቃዊ ንጥፈታተይ ክኽሰት ይኽእል እዩ። ግን መብዛሕትኡ እኳ ኣይከውን፣ ግን ሓደ ሓደ ሰብ ዝረኣዩ ኣለዉ፣ ሰብ እንተገለጽዎ ደሓን እዩ። ኣብ ዝመጽእ ግን እንዳስፋሕክዎ ክኸይድ ይኽእል እየ። መን እየ፣ ኣበይ ዓብየ፣ ከመይ ተማሂረ ገለ ከስፍሖ ክእል እየ፣ ግዜ ከይወስደልና። ክብረት ይሃበለይ መምህረይ። ሕራይ በሉ ተኸታተልትና፣ መምህር ኣቦና ቦኽረጽዮን ዘርኣዮሃንስ፣ ከም ዝትፈልጥዎ ዩቱብ ቻነል ኣለዎም። ብዙሕ ዓሚቕ ዝኾነ ዓውደ ትምህርቲ ይገብሩ እዮም ኣብኡ። ክትከታተሉ በዚ ኣጋጣሚ ንዕድመኩም። ሰፊሕ ናይ ልሳን፣ ቋንቋ፣ ባህሊ ኣመጻጽኣና ዝምልከቱ ኣስተምህሮ ይህቡ እዮም። ስለዚ ኣብኡ ከይድኩም ክትከታተሉ በዚ ኣጋጣሚ ክዕድመኩም ደሊ። እምበኣርከስ ተኸታተልትና፣ እዚ ዓምዲ ምቕላሕ ታሪኽን ባህልን ዓምዲ ኮይኑ፣ ኣብ ትሕቲኡ ሎሚ ምስ ኣቦና መምህር ቦኽረጽዮን ዘርኣዮሃንስ ብዛዕባ ከተማውነትን ዓዳውነትን ዝብል ኣርእስቲ ኮይኑ፣ ሎሚ ቀዳማይ ክፋል ብዛዕባ ዓዳውነት፣ እቲ ዓዲ ዝብል ከስተምህሩና እዮም። በዚ ኣጋጣሚ ብጽሞና ክትከታተሉ ንዕድመኩም። ሓራይ እሞ መምህረይ፣ ኣብተን ኣዳልየን ዘለኹ ሕቶታተይ ከምቲ ዝኸሰትክዎ ብዛዕባ ዓዲ ሎሚ መዓልቲ ቀዳማይ ክፋል ክንከስት እሞ ሽዑ ኣብ ቀጻሊ ከዓ ብዛዕባ ከተማ እውን ትህቡና ኢኹም ኣስተምህሮ። እታ ቀዳመይቲ ሕቶይ ከዳልወልኩም፣ ዝምድና ማሕበረ ኣደማውያን ህይወት ዓዲ ከመይ እዩ ዝብል ኣስተምህሮኹም ክትህቡና ናባኹም ዕድል ክበኩም። እሺ፣ የቐንየለይ። ብመሰረቱ ዓዲ ክንብል ከለና ዓቢ ትርጉም ኣለዎ። ብዕድመ ኸዓ ናይ ብዙሕ ኣሽሓት ዓመታት ስያሜ ናይ ሓደ ዓዲ እዩ። ሕጂ ዓዲ ዘበሎ ሓደ ሃገር፣ ብዝመጽእ ደኣ ካልእ ግዜ ኣስፍሕ ኣቢልና ንኸስቶ ንኸውን እምበር፣ ሓደ ሃገር ብውርደ ሃገር ወይ እቲ ንሕና ኣውራጃ ኢልና ንገልጾ፣ ኣውራጃ ይበልዎ፣ ኣውራጃ ይበልዎ፣ ከምዚ ውርዲ እዩ ብሓጺሩ። ውርዲ ማለት ከኣ ካብቲ ላዕለዋይ ትሕት ዝበለ ዝወረደ ማለት እዩ። ሕጂ ካብታ ሃገር ውርድ ዝበለ ሓደ ክፍሊ ናይ ሃገር ውርደ ሃገር ይበሃል። እቲ ውርደ ሃገር ንባዕሉ ብንኡስ ውርደ ሃገር ዝጥርነፍ እዩ። እቲ ንኡስ ውርደ ሃገር ብዓድታት ዝህነጽ እዩ። ሕጂ ኣብ ሃገርና ንምሳሌ ኣብ ንበል ኣብ ሰራየ ገለ 38፣ ሕጂ ብልክዕ ኣይዝክሮን እየ፣ ክንደይ ውርደ ሃገራት ኣለዋ፣ ኣብ ሓንቲ ውርደ ሃገር ከ ክንደይ ዓድታት ኣለዋ ዝኸስት ኣርእስቲ ኣሎ። ንሱ ርእሱ ዝኸኣለ ኮይኑ ክቐርብ ይኽእል እዩ። ሕጂ እንታይ ክገልጽ ደልየ ጥራሕ፣ ሃገር፣ ውርደ ሃገር፣ ንኡስ ውርደ ሃገር፣ ደሓር እቲ ንኡስ ውርደ ሃገር ብዓዲ ይቐውም። እቲ ዓዲ እውን ንባዕሉ ብእንዳታት መልክዕ ዝቐውም እዩ። ሕጂ እቱ እንዳ ዝብል ምሳሌ ደንበ ዝበሃል ኣሎ። ሓደ ደንበ፣ ሓደ ሰብኣይ ምስ ስድርኡ፣ ምስ በዓልቲ ቤቱን ምስ ደቁን ኣሓኡ ኣጣሉ ሒዙ ኣብ ሓደ ደንበ ይሰፍር፣ ወይ ንዕኡ ዝመስል ካልእ በዓል ደንበ በቲ ጥቕኡ ይህሉ፣ መዓድውቲ እዩ ንሱ። ዘይፃረሮ ግን መዓድውቱ ኣብ ማዕድኡ ዘሎ ብሓፂሩ። ሕጂ ንገዛእ ርእሱ እቱ በዓል ደንበ እውን ደቁ ተመሪዕዮም ደንበኦም እንዳፈለዩ ኣብታ ከባቢ ፋሕ እንተኢሎም ቀስ ብቐስ እንዳታት እንዳኾኑ ይመፁ። እንዳታት ኮይኖም እዞም እንዳታት እዚኦም ማዕዶ ንማዕዶ ስለ ዝመዓደው ብኸምኡ እቱ ዓዲ ዝብል ዓዳዊ ዘይፃረረካ፣ ገፀር እንተኮይኑ ዝፃረረካ ኣካል እዩ ዘይናትካ። ዓዲ እንተኮይኑ ግን ካባኻ ምሳኻ ዝዛመድ ንዓኻ ዘይፃረር ካብቱ ንስኻ ትነብረሉን ንስኻ ትምዕብለሉን ነገራት እንዳተኻፈለ ወዲ ማሕበርካ ወይ ወዲ መናብርትኻ ወይ ካብ ቤተሰብካ ክኸውን ይኽእል እዩ። ሕጂ ብኸምኡ እቱ ዓዲ ዝብል ብኸምኡ እዩ ዝህነፅ። ኣሕፅር ኣቢለ በእንታን ክገልፆ፣ ካልእ ግዜ ኣስፍሕ ኣቢልና ዓዲ ብኸመይ ትከል ወይ ብኸመይ ይህነፅ ገለ ኢልና ክነቕርቦ ንኽእል ኢና። ሕጂ ግን እቱ ዝምድና ዝብል ዝምድና ህይወት ሓንቲ ዓዲ ብዝተፈላለዩ እንዳታት ንበሎ፣ ኣብ ሓንቲ ዓዲ እንዳ ታሕተዋይ እንዳ፣ ላዕለዋይ እንዳ፣ ማእኸላይ እንዳ ወይ ገለ እንዳታት እንዳበልካ ክትፈልዮ ትኽእል ኢኻ ኣብ ሓንቲ ዓዲ ዝርከብ። ሕጂ እዞም እንዳታት እዚኦም ከም ሓንቲ ዓዲ ኮይኖም ክዋፈሩ ከለዉ ናይ ገዛእ ርእሶም ባህሊ ኣለዎም ምስ ካልኦት ዓድታት፣ ምስ ካልኦት ጎረባብቲ ጎደቦ በለት ከሰማርዎም ዝኽእል ከዛማድዎም ዝኽእል ስርዓታት እውን ኣሎ። ግን ብሓንቲ ዓዲ ጥራሕ ንክንዛረብ እንታይ እዩ፣ ሓንቲ ዓዲ ባህልታት ኣለዋ፣ ልምድታት ኣለዋ፣ ስርዓታት ኣለዋ። ብዝያዳ ናታ ስርዓት ምስቲ ከባቢኣ ዝኸይድ፣ ምስቲ እምነታታ ዝኸይድ ይኹን ወይ ከዓ ምስቱ ብእምነት ይኹን ብዘይ እምነት ዝተዋህበቶ ልምድን ክብራዊ ባህልን ምስኡ ዝኸይድ ተግባራት ተካይድ። ሕጂ ሓደ ጋሻ ናብቲ ዓዲ ክመፅእ ከሎ ብኸመይ ትቕበሎ? ወይ እውን እቲ ዓዲ ባዕላ ዓዋዲ ዓመት፣ እቲ ኣውደ ዓመት ንብሎ፣ ዓዊዱ ኣብ ዓመት ክምለስ ከሎ ብኸመይ ተኽብሮ? ብፀቕጢ ወይ ብሓይሊ ወይ ግዴታት ዘይብሉ፣ ብሓፂሩ ኩሉ ብድልየቱ በብዓቕሙ። ንምሳሌ ንበል ክርስትያን እንተኮይኖም በቱ ክርስትያናዊ ስርዓት ዝቐርብ ዓዋዲ ዓመት ንዕኡ ዝመስል፣ ንምሳሌ ፃድቕ እንተኮይኑ ንዕኡ ዝዝከር መዘከሪ ዝግበር መስዋእትታት ናይ ምግቢ ናይ መስተ ከብሉ ከለዉ በቃ ነቱ ኣጋይሽ፣ ነቱ ዝመፅእ ጋሻ ኣጋይሽ ክመፁና እዮም ኢሎም ስለ ዝዳለዉ ነዙ በዓልና ነዙ ንሕና ነኽብሮ ነገር ንኸኽብሩ ክሳተፉና እዮም፣ ኣብቲ ንሕና ንፈትዎ ነገር ዝሳተፉ ክመፁና እዮም ኢሎም ብምግብን ብመስተን ስለ ዝዳለዉ ሕጂ እቲ ዓዲ በብክእለቱ ንዑ ተዳልዩ በቱ ናቱ ስርዓትን ባህልን ከዓ ነቶም ኣጋይሹ የፋንዎም። ቅድማውያን እመዋት ኣበው ንምሳሌ ቀደም ብሰራየ እንተኮይኑ ብቆላ ሰራየ ዝኣትዉ ቀጥታ በቲ ጎላጉል ናይ ሱዳን ገይሮም ናብ በዓል ሽሬን ሰራየን ዝኣትዉ፣ ብባሕሪ እንተኮይኑ ከዓ ብኣከለ ጉዛይ ብባሕሪ ገይሮም መፂኦም ንከበሳታት ክኣትዉ ከለዉ ዝሓልፍሉ መገድታት ነይሩ። ሕጂ እቲ መገድታት ካብ ቀደም ኣትሒዙ ፍሉጥ እዩ። ሕጂ እንታይ ገብሩ? እቶም ካብ ወፃኢ ዝመፁ እንታይ እዮም? ነገድ ናይ ካልእ ነገድ ዘይኮኑ ካባና ኮይኖም ኣብ ቅዱስ ቦታ ኢየሩሳሌም ተሳሊምና ክንመፅእ ኢና ይብሉ። ንምሳሌ ሕጂ ኣብኡ በፂሑ ዝመፀ ሓደ ክቡር ሰብ እዩ። ኣብታ እግሩ ሓመድ ወይ ፀበል ናይ እግሩ ሒዙ ስለ ዝመፅእ ጋሻይ ክኸውን፣ ሕጂ ጋሻ ክረኪበ ኢሎም ኣብ መገዲ ይፅበዩ ነሮም። ኣብ መገዲ ተፀቢዮም ጋሻ ተረኪቦም፣ "ካበይ ኢኻ መፂኻ ሓውና ወይ ኣቦና?" "ኣነ ካብ ኢየሩሳሌም" እንተኢሉ፣ "በጃኹም" ኢሎም ፈፈ ብሎ፣ "በጃኹም ካብ ገዛ ይተኣለዩ፣ ኣብኣ ኣዕርፉ። ኣብ መገዲ ዝክንዲ ሰሙናት ኣሕሊፍኩም፣ ሕጂ ወይ ክንዚ ኣዋርሕ ኣሕሊፍኩም፣ ሕጂ ቁሩብ ኣዕርፉ፣ ፀበል እግርኹም ከዓ ሕደጉለይ ወይ ግደፉለይ" ይብሎም። ሕጂ ተለሚኖም ከይዶም ምስ ከዱ፣ ኣብ ገዝኡ ምስ በፅሑ ተዓጢቖም ኣእጋሮም ሓፂቦም ነቲ ሕፃብ እግሮም ካይተረፈ ከም ፅቡቕ ነገር ተወሲዱ ኣብ ከባቢ ናይ ገዝኦም ድዩ፣ ኣብ ጥሪቶም ድዩ፣ ኣብ ግርሆም ድዩ፣ ኣብ ኩሉ ይነፅግዎ። እዚ እንታይ እቲ እምነት እዩ። ሕጂ በቲ ሓደ ከዓ እቲ ተቐባሊ ናይ ጋሻ፣ ተቐባልነት ናይ ጋሻ ኣብ ካልእ ይፃረሩኻ፣ ይቐትሉኻ፣ የጠራጥሩኻ፣ ዋላ ተዘይቀተሉኻ ብዙሕ ነገር ክህልዎ ይኽእል። ኣባና ግን ተፀቢዮም በጀኻ ዝበሃለሉ፣ ካበይ ዓዲ ይመፅእ ብዘይገድስ። ሕጂ እዚ ሓደ ዓይነት ባህሊ እዩ። ከምኡ እውን ሓደ ሰብ ንውልቁ እውን ንሓደ ፅቡቕ ነገር ዘኪሩ፣ ፃድቕ ይኹን ወይ ካልእ በዓል ዘኪሩ ሰብ ክዕድም ከሎ ምስቲ ህዝቢ ናይቲ ዓዲ ወይ እውን ምስቲ ህዝቢ ናይቲ ጎረባብቲ ናይቲ ጎደቦታት ይላለ ኣሎ። ሕጂ እዚ ብጣዕሚ ኣገዳሲ ዝኾነ ማሕበራዊ ዝምድናታት ኣለዎ። ከምኡ እውን ብመርዓ ከዓኒ ቀደም ተባዕታይ እዩ ካብ ገዝኡ ናብ እንዳ ብእሲታዊት ዝኸይድ ነሩ። እቲ ብእሲ ዝበሃል ተባዕታይ እንተበልክዎ ንተባዕታይ ፀርፊ ይኮነን፣ ነታ ኣንስተይቲ ንብላ ግን ተዋርዶ ስለ ዝኾነ በኣሲት እሲት እዮም ዝብልዎ። ዋላ ኣምሓርኛ እውን ኣሎ፣ ጥራሕ ንሕና ኢና ደቢናዮ ንኸይፍለጥ። ሕጂ እታ ብእሲት ኣብ ቦታኣ ኮይና እቱ በኣሲ ዝበሃል ተባዕታይ ፆታ ንሱ እዩ ናብ ገዛኣ ከይዱ ከም ጋሻ ኣብኡ ዝሰፍር ምስ ዓዲ ሕምኡ። ሕጂ ከምኡ ነይሩ። ደሓር እዩ ብዕብላለ ናይቱ ብእሳዊ ሓይሊ እታ በኣሲት መፃኢት ንሱ ከዓ ተረካቢ ኮይኑ ክካየድ ከይዱ። ከም ዝኾነ ብመርዓ ኣብ ማእኸል ዓዲ እንዳተዋሰቡ ይተኣሳሰሩ። ዘመድና እንድዮም፣ ቤተሰብና እንድዮም፣ እንዳና እንድዮም፣ ደቂ ዓድና እንድዮም ጥራሕ ዘይኮነ እዚ እንዳና ክኸውን ከሎ ብስጋ እውን ዘይረሓሓቑ ካብ ሸውዓተ ወለዶ እንተርሒቖም ንመርዓ ይበቕዑ ግን ይኹን ደኣ እምበር ቤተሰብ እዮም። ሕጂ ናብቲ ጎደቦታት እውን እንተኾነ ብኸምኡ ዝመሰለ ዝምድናታት ሰናስላት የሰናስልዎ፣ ይኣስርዎ፣ የላግብዎ። በዚ ከዓ ይበፃፅሑ፣ ይተሓጋገዙ፣ ፀገም ክመፅእ ከሎ ይተሓጋገዙ። ስለዚ ቀዳመይቲ ሕቶ ሕፅር ኣቢለ ቁሩብ ብኸማ ክሓልፋ። ክብረት ይሃበለይ መምረይ። ዳርጋ እታ ካልኣይቲ ሕቶ እውን ትናኸፍ ኣቢልኩማ እንዲኹም፣ ግን ትውስኹላ ነገር ተሃልዩ ከዓ ክሓተኩም። ዝምድና ማሕበረ ኣዳም ዓዲ ምስ እንስሳ ዘቤት ከመይ ዝምድና ኣለዎ ወይ ከመይ ይመስል? ትኽክል። ሕጂ እዚ ካብቱ ናይ ከተማ ደሓር ክንገልፆ ኢና፣ ካብቲ ናይ ከተማ ዝፈልዮ ነገራት ከዓ እዚታት እዩ። እዞም ዓዲ ዝበሃሉ ኣብኡ ዝነብሩ ምስቱ ባሕርያዊ ነገር ብጣዕሚ ዝተዛመዱን ዝተቃረቡን እዮም። ሕጂ ብፍላይ ብዛዕባ ዘቤታዊ ግን ንበል፣ ተን ቀንዲ ዝፍተዋ ከብቲ እየን። ካብኡ ከዓ ጤለ በጊዕ ኣለዋ። ምስኡ ኣድገ በቕሊ፣ ፈረስ፣ ዋላ ገመል እውን ትኹን ወይ እውን ዋላ እውን ደርሁ፣ ደማሙ፣ ኣኽላባት፣ እዚኦም ኣብ ቤት ዝርከቡ እንስሳን እንስሳ ዘቤትን ኣራዊተ ቤትን እዮም። እቶም ክልተ ኣራዊተ ቤት እዮም። ድሙን ከልብን ዝለመዱ እዮም ብሓፂሩ። ሕጂ ነዚኣቶም ብኸመይ ዝመሰለ ህይወት የናብርዎም? እተን ኣሓ፣ እተን ኣጣል፣ ቀዳማይ ነገር እቱ ኣዳማዊ ኣካል ዝግብሮ እንታይ? ንዕአን ክሕልወን፣ ንዕአን ሓልዩ ኣብ ማይ ዘለዎ ቦታ የብፅሐን፣ ኣብ ፅቡቅ ሳዕሪ ዘለዎ ቦታ ይወስደን፣ ወይ ጠጠም ናይ ኣጣል ናይ ኣባጊዕ ዝርከቦ ይወስደን፣ ካብ ዝብኢ ካብ መንዛዒ ኣራዊት ይከላኸለለን። ንሱ ፈሊጠን እውን ንሳተን ናቱ ተኣዘዝቲ ኮይነን ብኡ ተመሪሐን ይኸዳ። ካብ ማይ ገዘን ምስ ኣተዋ እቲ ዝህብኦ ጥቕሚ ብፍላይ ጤለ በጊዕ ይኹን ወይ ኣሓ እቲ ፀበአን፣ ካብ ፀበአን ዝወፅእ ንባዕሉ ዓቢ ረብሓ ዘለዎ በጀካ ስገአንን ቆርበትን ኣብቲ ፀበአን ዕለታዊ ዘይፍለ ረድኤት ኣለዎ። ነቲ ፀባ ብመልክዕ ብራሕ ንበሎ፣ ብመልክዕ ብራሕ ቅድሚ ምዃኑ ተሓቂኑ ጠስሚ ኣለዎ። ካብቲ ጠስሚ ዝወፅእ ብዙሕ ነገር እዩ ዘሎ። ነቲ ብራሕ ንባዕሉ ኣብ ኣጅቦን ሊጊዕን፣ ብድሕሪ እውን ፀባ ማይጨባ ኢልና፣ ብራሕ ማይጨባ ኢልና ወይ ማይ ፀባ ኢልና እውን ክንፈላልዮ ንኽእል ኢና። ካብኡ እውን ካብቲ ጠስሚ እውን ዘድልየካ ምግቢ ኣማቒርካ ትበልዓሉ፣ ኣብ ግዜ ምክኻት ይኹን ኣብ ግዜ ፅብጦ፣ ኣብ ግዜ ሕሾ ይኹን ኣብ ግዜ ጥሕሎ በሶ ይኹን እቲ ኩሉ ዝግበር ጣዕሚ ናይ ምግቢ በጀካ እቲ እኽሊ፣ ነቲ እኽሊ እውን እቲ ብዕራይ እውን እንተኾነ ኣብቲ ማሕረስ ተዋፊሩ እኽሊ ዝኣክል እኽሊ ንክኣቱ ዝሰርሕ ስለ ዝኾነ ኣብኡ ዘለዎ ኣኽብሮት፣ ክሓርስ ከሎ ድዩ ወይ እውን ነቱ ተሓሪሱ በቂሉ ተዓፂዱ ኣብ ግዜ መኸዳ ክበፅሕ ከሎ በብዑር ይኽየድ። ሕጂ ኣብቲ ግዜ ማሕረስ ይኹን ኣብቲ ግዜ መኸዳ እቱ ሓረስታይ ብኸመይ ዝመሰለ ዜማ እንዳዜመ ነቶም ከብቲ ነቶም ኣብዑር እንዳወደሰ፣ ተስቶስ ድዮም ዋላ ኣራሑ ድዮም እንታይ እዮም ብዘየገድስ ኩሉ ነናቶም ኣለዎም። ነዚኦም እንዳወደሰ ነቲ እኽሊ እንዳጠመተ ኩሉ ብሓገዝ ናታትኩም እዩ እዚ እኽሊ እዚ። ነተን ኣሓውን እንታይ እዮም ዝብሉ፣ ብርየ ብዕራየ ብዕራየ ብዕራይ ወዲ ላሕሚ ናትካ ጠስሚ ባናትካ ጥሕኒ ናይ ኣዴኻ ጠስሚ ወዘተ እናበሉ ዝደርፍዎ ኣብ ዓውዲ ይዝከረኒ። ሕጂ ኩሎም ኣዲኡን ብዕራይን ኩሎም እቶም እንስሳ ኣብ ጥቕሚ ክውዕሉ ከለዉ ክፍለየካ ዘይትምነዮ ነገራት እዮም ዝገድፉ። እተን ኣጣል እተን ኣባጊዕ እውን ልክዕ ከምኡ። እተን ኣእዱግን ኣባቕልን ከዓ ኣብ ፅዕነተን ኣብቲ ንሱ ክስከሞ ዘይክእል ዝገብሮ ኩሉ ሪኦም ዝኣክል ስምዒት ከም ኣካሎም ገሮም እዮም ዝርእይወን። ሕጂ እዚ ኣኽብሮታት እዚ እቶም እንስሳ እውን እቶም ኣኽላባት ወይ ደማሙ፣ ደማሙ ብጠቕሞም እዮም። ኣትማን ኣለዎ፣ ኣናፁ ኣለዋ ዘድልዮም። እቶም ኣኽላባት ዋላ ባዕሎም እንተዘይነኸሱ እንተዘይቀተሉ ዝብኢ ይኹን ወይ ኣንበሳ ወይ ካልእ እንስሳ ኣብ ጥቓና ቀሪቡ ኣሎ፣ እዘን ኣሓ ከይትንከፋ ኢሉ ብድምፂ ይነግር። እዚ ኩሉ ምትሕግጋዛት ስለ ዘሎ ኣብቶም እንስሳ ዘቤት ዘለዎ ክብሪ ከዓኒ ብጣዕሚ ሰብኣውን ክብሪ ዘለዎን እዩ ብሓፂሩ። ብጣዕሚ ደስ ዝብል፣ ክብረት ይሃበልና መምህር። ኣብ ከለኹም እውን ኣስዕብ ከብለልኩም ሲ ዝምድና ማሕበር ኣዳማዊ ዓዲ ምስ ኣራዊት ምድርን ከመይ ዝምድናታት ኣለዎ? ያ እዚ ከዓ ልክዕ እቱ መዳልወ ባሕሪ ይበሃል። ኤኮሎጂ ይብልዎ እዚኣቶም ወይ ከዓ ማዕርነት ሚዛን ናይ መዳልወ ባሕሪ ዝሕልዉ እዮም። ሕጂ ህበይ ንሕና ንፀልኣ ኢና። ኣብቲ ጥቓና እንድሕር ሰፊራ እዚኣ እኽልና ክትበልዓልና እያ ገለመለ ኢልካ ኢኻ ትጭነቕ። ግን ንሳ ነፃ ኣካል እያ። ብዘይ ብኣ ዝፍጠር ብዙሕ ዘይፍጠር ብዙሕ ነገር ኣሎ። ንምሳሌ ከም ኣውሒ፣ ጋባ፣ ዋላ እውን ሳግላ፣ ሌሓም፣ ኩመል፣ ዓየ፣ እቶም ፍረታት በሊዓ ኣብ ገለ ቦታ ምስ ከደት ከም ዓኾር ምስ ወፅኣቶ ይበቁል። ሕጂ እቶም ዝፈርዩ ኣእዋም በቶም ኣብቲ በረኻ እንዳነበሩ ንዕኦም ዝምገቡ እንስሳ እዩ ዝዋፈር። ሕጂ ከም መዳልወ ባሕሪ ናይቲ ባይታ ኩሉ ጠጥቕሞም ስለ ዘለዎም ነተን ኣብኡ ዝርከባ ዓጋዜን ድየን፣ ጠሌበዱ ድየን፣ ዕንሹ ድየን፣ ድንጉላ ድየን ወይ ጉባያት ድዮም እዞም ቡፋሎ ዝበሃሉ ወይ እውን እተን ካልኦት እንስሳ ከም በዓል ሓርማዝ፣ ከም በዓል ዘራፍ ዝመሰላ፣ ከም በዓል በረኻ ኣድጊ ዝመሰሉ ኣናብር ወይ ነብሪ ጎልጎል፣ እዞም ጌፓርድ ዝበሃሉ፣ ቺታ እዮም ዝበሃሉ መስለኒ ብእንግሊሽ። ዝተፈላለዩ እንስሳ ኮታ ኩሎም ነናቶም ስራሓት ከም ዘለዎም ተፈሊጡ ዝተፈላለየ ክብርታት ነይርዎም እዩ። ብዝተፈላለየ ዋላ የጓይዎም ንህበይ ሕጂ ኣግራቶም ክትመፅእ ከላ የጋይዎ ኣብ ቦታኣ ግን ክብረት ኣለዋ። ኣብ ምፅራውያን ሕጂ ከመታውያን ዳርጋ ሓንቲ ኣካል ናይ ኣምላኻዊ ገጽ ብጣዕሚ እዮም ዘኽብርዋ። ኣባና ከዓ ልክዕ ከምኡ ወልደ በረኻ፣ ወልደ በረኻ ሰብ ናይ በረኻ ተባሂላ እያ ትፅዋዕ። ወዲ በረኻ ንብላ ብኣቋራጭ። ሕጂ ወልደ በረኻ ጎሪላ ክኸውን ይኽእል። ሆባይ ክበሃል ከሎ ትርጉም ኣለዎ፣ ዓቢ ትርጉም ኣለዎ። ሆባይ፣ ሆባይ ህበይ ኢና ንብላ ንሕና ብግእዝ ሆባይ፣ ብትግረ ሆባይ። ብትግረ ሆባይ ክበሃል ከሎ ዋላ ነዚ ሊሎ እውን ይበሃል። ነዚ ሊላይ ዘይኮነ ንሕና ራውያ ኢና ንብሎ ማለት ብትግርኛ፣ ሆባይ እውን ይበሃል እዩ። ግን እቲ ሓደ ቃል ሒዝና እቲ ሓደ ስለ ነጥፍእ ፀገማት ዝያብሉ። ሕጂ ሆባይ ሰማይ ይብሉ ከለዉ ንሓደ ዓቢ ሊሎ ኣብ ሰማይ ከንሳፍፍ ከሎ እዩ። ሕጂ ሆባይ ግን ብግእዝ ኣምሳል ናይ ሰብ ዘለዋ ኣካል እዛ ህበይ ንብላ ብናይ ሎሚ ኣዘራርባ እያ። ሕጂ ብሓፈሳ እቶም ኣዕዋፍ ንባዕሎም ብፍላይ ከም ራዛ ዝመሰለ፣ ራዛ እዚ ኣንበጣ ይበልዕ ኢልና ንኣምነሉ ተር ኢሉ ዝኸይድ፣ ካልኦት እውን ዋላ ኣሞራታት ዋላ ሊሎ ንባዕሉ፣ ሊሎ ዓቢ መስሚ ናይ ቅዱስ ነገር እያ። ግብፃውያን ይኹን ኣባና ሊል ንብል። እቲ ሊል እንታይ እዩ? ትርጉሙ ኣይርዳእናን እዩ፣ ግን ምስ ናይ ቀደም ተዋሂዱ ዝኸይድ። ሎሚ ግን ጨዋዊት ከይወስደልና ርሓቅ ክንብሎ ከለና ጥራሕ ኢና ንጥቀመሉ። ሕጂ ምስቱ ኣብ ሰማይ ዘሎ ይኹን ምስቱ ኣብ ምድሪ ዘሎ እንስሳ ወይ እንስሳ ዘገዳም ወይ ከዓ ኣራዊተ ገዳም እዚ ዝመስል ምክብባር ኣሎ። ዝብኢ ንባዕሉ ዝሓመሙ እንስሳ ስለ ዝኣሊ ብወገኑ ክብሪ ኣለዎ። ንሕና ግን እተን ንሱ ክኣልየን ዝኽእል ድኹማትን ወይ ሕሙማትን እንስሳ ክጠፍኣ ከለዋ ግን ናብተን ንሕና ንደልየን እውን ስለ ዝሳገር ክበልዕ ስለ ዝደሊ ብኸምኡ ጥራሕ ንሕና ንፀልኦ። እቲ ንሱ ዝገብሮ ስራሓት ኣይንሪኦ ኢና። ንዝብኢ ከዓ ክንሕግዝ ልክዕ ይበሃል እዩ። ግን ኣነ ብታ እተወለድኩላ ዓዲ ገለ እንታይ ይኽብለካ 400 ሜትሮ ኣይትወፅን ኢኻ። ኣብታ ኣፍ ደገ ጉድጓድ ዝብኢ ኣሎ። ማይ ኣብዑር ዝበሃል ሩባ ኣለና፣ በፅግዕ ኢልካ በቲ ጎድኒ ናይቲ ዓዲ። ኣብኣ ክሓልፍ ከለኹ ቀደም ናብቲ ዝነበርኩ ገዳም ብጣዕሚ እንዳፈራሕኩ እየ ዝኸይድ ነረ። ምክንያቱ ኣሰሩን ገሊኡ ናብኡ እንዳረኣኹ እታ ጉድጓድ ከዓ ምስ ጨናኣ ገለ ስለ ዘላ። ስለዚ ኣብቲ ዓዲ ዳርጋ ርኡይን ዝውቱርን እዩ። ስለዚ ብከምዚ ኢና ነኽብሮ። እቲ ሚዛኑ ባሕርያዊ መናብርትና ስለ ዝኾነ፣ ቅረታ ንውሄዳ ኣይኮን እምበር። ኖ፣ ኖ፣ ፅቡቅ ኣሎ፣ ፅቡቅ ኣሎ፣ ኣይነውሐን። ዳርጋ ሕጂ ሕጂ እውን ተመሳሳሊ እዩ። ከሲትኩም ኢኹም ንምብራህ ዝኣክል ፅቡቅ ጌርኩም ንክትከስትዎ ምባል እዩ። ኣዕዋፍ ሰማይ ምስቲ ማሕበረ ኣዳም ዓዲ ምሕዝነቱ ከመይ ይመስል? ልክዕ ኣብኡ ሕጂ ካብተን ኣዕዋፍ ከዓኒ ኩለን ክቡራት እየን፣ ግን ዝኸብራን ዘይከብራን ከዓ ኣፀቢቐን ዘይከብራን ከዓ ክህልዋ ይኽእላ። ሕጂ ንምሳሌ ኣብ ናይ ክርስትና ርግቢት ወይ ርግብ ከም ቅድስት ነገር፣ ኳኽ ከዓ ከም ርጉም ነገር ጌርካ ዝውሰድ ኣሎ። እዚ ግን ባህሊ እዩ። ምክንያቱ ናይ ብሓቂ ርጋቢት ክበኣሳ ክትሪአን ከለካ እተን ዝኸፍኣ እየን፣ ስጋዕ ዝማወታ እየን። ዋላ መማወቲ ፅፍሪ የብለንን፣ በሊሕ ኣፍ የብለንን፣ ግን ኣይጋደፋን እየን። ብጣዕሚ ጨካናት እየን። ኳኽ ብጣዕሚ ለባም ፍጥረት እዩ፣ ጎራሕ እዩ፣ ክእለት ኣለዎ፣ ብዙሕ ነገር ተዓዚቡ ክሰርሕ ዝኽእል ዑፍ እዩ። ሕጂ ጸሊም ስለ ዝኾነ ጥራሕ ጽልሚ ናይ ርጉም ነገር፣ እዚ ሕማቕ ልምዲ፣ ሕማቕ ልምዲ ብመጽሓፍ ቅዱስ ኣቢሉ ምስ መጻና፣ መጽሓፍ ቅዱስ እንታዋ እዩ? እግዚኣብሔር ንጸላምን ንብርሃንን ማዕረ ገይሩ ፈጢርዎ። ሕማቕን ክፉእን ኢሉ ኣይፈጠሮን። ጸላም እቱ ዝበለጸ ሓባኢ ናይ ድኹማን፣ ጸዋኒ ናይ ድኹማን፣ መእለይ፣ ንስኻ ብለይቲ ጥራሕ ኢኻ ሃዲምካ ነብስኻ ተድሕን ትኽእል፣ ወይ እውን ክትድቅስ በድንኻ በጥ ኢሉ፣ እቲ ሩሕካ ግን ብህይወት ኣሎ፣ እቲ በድንኻ ግን በጥ ኢሉ፣ እምነት ናይ ጸላም ኣለካ፣ ብጸላም ኢኻ ትኽደን። ሕጂ እቲ ክዳንካ ንገዛኻ ይኹን ንባዕልኻ ብምሉኡ ኣብ በዓቱ ሃሉ፣ ኣብ በዓቲ ሃሉ፣ ኣብ ዋላ ተቐመጥ፣ ኣብ ዝኾነ ይኹን ተቐመጥ፣ እቲ ጸላም ንዓኻ ክዳንካ እዩ። ሕጂ ጸሊም ብኽፉእ ኢና ንወስዶ። ሓደ መዓልቲ ብዛዕባኡ ኣስፍሕ ኣቢለ ከቕርብ እየ። ሕጂ ጸሊም ስለ ዝኾነ ንኳኽ ምርጋም ትኽክል ኣይኮነን። ጻዕዳ ስለ ዝኾነ ካልእ ከዓኒ ጽቡቕ ኢልካ ምሕሳብ እዚ ጌጋ እዩ። ብብርሃን ጥራሕ ዝፈሪ ነገር የለን። ጸላም ናይ ለውጥታት፣ ናይ ምልውዋጥ ናይ ሓደ ነገር ዝሕግዝ እዩ። እቲ ብርሃን ምስ መጸ ከዓ ናይ ምዕባይ፣ ናይ ክረአ ምኽኣል ኮታ ነናቱ ስራሕ ኣለዎ። ጸላም ብዘይ ብርሃን፣ ብርሃን ብዘይ ጸላም ኣብ ህይወትና እውን ትርጉም የብሉን። ሕጂ እንታይ እየ ክብል ደልየ፣ እተን ኣዕዋፍ በብመልክዐን ኣብ ብእግሪ ዝኸዳ እንተደልያ ዝነፍራ ከም ዘግራ፣ ቆቋሕ፣ ስርኒሕ፣ ቆቋሕ በርሄ፣ ቆቋሕ ገለ ንበለን ዋላ ብርኒጎ እተን ንሕና ክንበልዐን ንኽእል ካልእ ኣረኣእያ ኣለና። ከም በዓል ኣባ ጉምባሕ ዝመሰሉ፣ ዝኾነ ዕንቅርቢት ገለ ስለ ዝበልዕ ወይ እውን ቀልጢፍና ክንረኽቦ ስለ ዘይንኽእል እምበር ዝበልዕዎ ኣይሰኣኑን እዮም። ከም ዝኾነ ግን ክበልዕዋ ዝደለዩ ዛግራ ኣባ ጉምባሕ ይብልዋ ኢልካ እውን ክበልዕዎ ዝደለዩ ኣባ ጉምባሕ ዛግራ ብልዎ ዳ። ዛግራ ብልዋ። እወ፣ ኢልካ እውን ይዝረብ እዩ። ሕጂ እቶም ዓበይቲ ኣሞራታት ጠቕሞም ኣለዎም። ንምሳሌ ኣብ ምስራቅ ኣፍሪቃ እንተኸይድካ ኣብቲ ብዙሓት እንስሳት ዘለዎ ሓደ እንስሳ ክመውት ከሎ ይዞሩ ብላዕሊ ስለ ዝርእይዎ ኣብዚኣ ኣላ። ሕጂ ሕማም ካየላገበ ከሎ ብዙሕ ነገር ካይኮነ ከሎ እንታይ እዩ ዝገብር ዘሎ፣ ኣበይ እዩ ዝኸይድ ዘሎ ሪኦም ኣብኣ ከይዶም ነቲ እንስሳ ይኣድይዎ ይበልዕዎ። ሕጂ ጥቕሚ ኣለዎ። ንሳቶም እውን እቶም ኣዕዋፍ ሰማይ ድሕሪ መሸላ ኣልዩ እኳ ንምሳሌ መሸላ እዚአን ወይቦ ንብለን ኣለዋ። እዘን ናይ ካናርያን ኣዕዋፍ ኢሎም ዝፅውዐን ኣብዚ ኤውሮጳ፣ ከምኡ እውን ዋሪ ጊለ ንብለን ጸለምቲ ዘይኮናስ ከም ሰማያዊ ዓይነት ታሽሙ ዘለወን ጊለ ቀይሕን ቀይሕ ዝበለን ሰማያዊ ይኹን ዝበለን ሕብሪ ኣለዋ። እዚአን ሕጂ ኣብ ግዜ መሸላ ትሰጎን ኢኻ ትውዕል። ብድሕሪኡ ግን ቁሊሕ ኣይትብለልን ኢኻ። ብድሕሪኡ ዝገብርኦ ንሳተን ከዓኒ ልክዕ ንሰን ብዙሕ እንድሕሪ ውሒጠንኦ መብዛሕትኡ ይሓቅቕ እዩ። ዳርጋ ኣይፈርን ናታተን። ግን ወሲደን ብኣፈን ካይበልዕኦ ኣብ ገለ ዘንጥብኦ ከ ኣለዋ። ወይ ንምሳሌ ሳግላ ኣብ ላዕሊ ኮይነን ተንጢበንኦ ላዕሊ ኣብ ታሕቲ ዝወረዳ ኣይበልዕኦን እየን፣ ህበይ ተዘይረኸባቶ ይበቁል። ብኸምዚ ሳተን እውን ገለገለ ፍረ እውን ኣሎ። ነቲ ላዕሉ በሊዐን ሒዘንኦ ክዳሞም ነቲ ላዕሉ ላዕሉ በሊዐን ነቲ ንምሳሌ ኣብ ፅርጋሕ ንበሎ ወይ ኣውሒ ንበሎ፣ ካልእ ክስኩሕጦ እንሰን ክበልዖ ዝኽእላ ገዚፍ ዘይኮነ ነገር እውን የባዝሓ እየን። ሕጂ እዚአን ከዓ ናይ ገዛእ ርእሰን ክብሪ ስለ ዘለዎን ጓሶት ልክዕ እዩ። እቱ ባህሊ ምስ ጠፍአ ዝኾነ ኣብ ጥቕኦም እንተሪኦሞ ብእምኒ እዮም ዝደራበዩ፣ ንክቐትልዎ ንክሰግዎ ከም ፅቡቅ ኮይኑ ይረኣዮም። ኣብ ኤውሮጳ ንሪኦ፣ ኣብ ኤውሮጳ ዝገብርዎ ሓጢኣት በዚ ካብ ዝገብርዎ ፅድቂ እዩ። ግን ንእንስሳ ዶ መንሰል ናይ እንስሳ ማዕረ ዳርጋ ናይ ሰብ እዩ ናይ ገሊኡ ዘሎ። ስለዚ ኣባና እውን ተመሳሳሊ ነይሩ። ከልቢ እንዳማትካ እንተወቂዕካ ወይ ከልቢ እንዳማትካ እንተቐቲልካ ዓቢ ካሕሳ ዝነበሮ፣ ከብቲ ካብ ዝበልዖ ገለ ካልእ ነገር እዩ። ልክዕ እተን ደርሁ ይኹና ወይ እተን ኣዕዋፍ እውን ተመሳሳሊ ፍርዲ ዝወሃቦ ነገራት ነይሩ። ብዘይ ኣገባብ እንተ ደኣ ቢልካኒ። ሕጂ እንታይ ክብል ደልየ፣ ብሓባር እቱ ባህርያዊ ነገራትና ህዝቢ እንዳረኣየን እንዳኽበረን እዩ ዝኸይድ ነይሩ። ብጣዕሚ ደስ ዝብል ታሪኽና፣ ልምድናን ባህልናን እቲ ናይ ዓዳውነትና ተመሊሱ ኣብዚ ንነብረሉ ዘለና ቀዳማይ ዓለምሲ ኩሉ እንስሳታት ዝኸብረሉ ማዕሬኻ እዮም ዝኸብሩሉ። ትኽክል። ናይ ሕክምና ኢንሹራንስ ይኣትውሉ፣ ኩሉ ኮታ ልክዕ እቲ ማዕረ ሰብ ዝግበረሉ ይገብሩሉ። ትኽክል። ከምዚ ክትኸስትዎ ዝፀናሕኩም ኣብቲ ሕብረተሰብና እውን ከምኡ ልምምድ ነይሩ እዩ። ንሱ ምጥፍኡ ግን ዘሕዝን እዩ። እታ ሓንቲ ከዓ ክብለኩም ዝደሊ መምህረይ፣ እቲ ናይ ፀልማትን ናይ ብርሃንን ኣገዳሲ እዩ። ሕብረተሰብና እቲ ናይ ኣበዋትና ናይ እመዋትናን ፍልስፍና ክፈልጥዎ ፅቡቅ እዩ። ምክንያቱ ዕሙቕ ዝበለ ትሕዝቶ ስለ ዘለዎ ኣብቲ ፀልማትን ብርሃንን ሰብ ብጌጋ ርድኢት ነቲ ሓዘን ይኹን ንሕማቅ ከምቲ ዝበልኩሞ ንሕማቅ ነገር ይኹን ብፀሊም ይኸስቶ። ሕጂ እዚ ክስተኻኸል ስፍሕ ዝበለ መብርሂ ክትብሉ እውን ፅቡቅ እዩ። እሞ መምህረይ ኣብታ ቀፃሊት ትሕዝቶይ ዘላ እውን ዝምድና ማሕበረ ኣዳም ዓዲ ምስ ጠጥዕን ዕፅዋትን ከመይ ይመስል? ፅቡቅ። ኣብዚኣ ሕጂ እቲ ማሕበረ ኣዳም ክንብል ከለና ቁሩብ ከብርሃ፣ ሰብ፣ ማሕበረሰብ ምበልና፣ ሰብ ትርጉሙ ካልእ ስለ ዝኾነ ጽቡቕ ኢኻ ኣምጺኻዮ። ሰብ ዝብል ርእሱ ዝኸኣለ ካልእ ኣርእስቲ ዘለዎ ኣገዳሲ ነገር ስለ ዝኾነ፣ ሰብ ማለት ከምዚ ንሕና ንርድኦ ሰብ ማለት በለት ኣይኮነን። ኣዳም እዩ እቲ ትኽክል። ሕጂ ብትግረ እውን ኣዳም እዮም ዝብሉ። ኣባና ጥራሕ ኣብቶም ትግርኛ ንዋሳእ ተጋሩ ኣብኡ ጥራሕ እዩ ዝሃስስ ዘሎ። ሕጂ ይቕረታ፣ እታ ሕቶኻ ኣቕርበለይ እንደገና፣ ዘሊለ እያ። ዝምድና ማሕበረ ኣዳም ዓዲ ምስ ጠጥዕን ዕፅዋትን። እወ፣ እወ። ሕጂ እዚ እቲ ጠጥዒ እተን ኣጣል፣ እተን ኣሓ፣ እተን ኣባጊዕ ጥራይ ይበልዕኦ ዘይኮነ፣ ክዳን ፀጉሪ ናይ መሬት ምዃኑ ይፈልጥ እዩ እቲ ህዝብና። ሕጂ ዝኾነ ንመወፅ ትኸውን፣ ንኣፉ መወፅ ትኸውን ጥራሕ ንቆርፅ ብልማኖ፣ በዚ ናይ ሎሚ ዘይኮነ፣ በቲ ናይ ቀደም ክንሪኦ ከለና ብልማኖ ነዛ ኣካል እዚኣ ክቆርፃ እየ እሞ ፍቓድኪ ይኹን ኣደይ መሬት፣ ንኸምዝን ንኸምዝን ጥቕሚ ሓሲበ እየ፣ ወይ እውን እመዋትና ካብ ቀደም ኣትሒዙ ብውሕድ ካብ ልዕሊ 5,000 6,000 ዓመታት ኣትሒዙ ሓደ ባህሊ ኣሎ። እዚ ከዓ እንታይ እዩ? ዕጣን ምዕጣን፣ ጢስ ወይ ጡሽ ምእታው። ሕጂ እቲ ጥሽ ጠቕሚ ኣለዎ። ሕጂ ነቲ ጢስ ዝኸውን ከም ታህሰስ ዝመሰለ ድዩ ወይ ካልእ ደስ ዝብለን ጨና ዘለዎ ድዩ ክጥቀማ ከለዋ፣ ኩሉ እዚ ብጸሎታዊ ዓይነት እዩ ዝስራሕ ነይሩ። ከምዚ ሎሚ ኣብ ግዜ ክርስትና ምስ በጻሕና፣ ክርስቶስ ጥራሕ እዩ ኣምላኽና፣ ኣብ ክርስቶስ ጥራሕ ኢና ንኣምን፣ ንኻልእ ከምዚ ኣይበሃልን እዩ ገለ ዝበሃል ዘይኮነ፣ ኣኽብሮት ነቱ ባህርያዊ እጽዋት፣ እቱ ሳዕሪ ንብሎ ስዕርት ናይ መሬት እዩ፣ ጸጉሪ ናይ መሬት እዩ። ንሱ ከዓኒ ኣካልና እዩ፣ ኣካላ እዩ። ናብኣ ምስ ኣተና ኣካልና እዩ። ምስ ወፃና እውን እንተኾነ ብዘይቲ ሳዕሪ፣ ኩሉ እቲ እኽሊ ንብሎ ሳዕሪ እዩ፣ ጸጉራ እዩ። ዋላ ንዝረኣዮ ወይ ባዕሉ ይብቆል። ሕጂ ናይዚ ኣኽብሮት ኣለዎም። እቲ ባዕላቶም ንጠቕሞም ጥራሕ ዝውዕል ኮይኑ፣ ንምሳሌ ከም ስገም ስርናይ ንበሎ፣ ወይ ዓተር ዓይኒ ዓተር ባልደንጓ ንበሎ፣ ወይ ዕፉን ንበሎ፣ መሸላ ንበሎ፣ ዝተፈላለዩ ካልኦት ዳጉሳ ጣፍ ንበሎ፣ እዚኦም ንጠቕምና ኢልና መሬት ኣፀባቢቕና ስለ እናሓርሶም፣ ብድኻምና ስለ እናሓርሶም ንጥንቀቐሎም ኢና። ክንዓፅዶም ከለና ተጠንቂቕና፣ ክነቐምጦም ከለና ስጋዕ ኣብ ዓውዲ ዝበፅሕ ተጠንቂቕና፣ ኣብ ዓውዲ እውን ከምኡ ልክዕ ከመይ ጌርካ ዓውዲ ትረግፅ፣ ከመይ ጌርካ ካብ ዓውዲ ትወፅእ፣ ከመይ ጌርካ ኣኺድካ ምህርቲ ክትሓፍስ ከለኻ ኩሉ ሕግታት ኣለዎ። ኣብ ዓዲ ዘሎ ሕግታት ኣብ ከተማ ፈፂሙ ክህሉ ኣይክእልን፣ የለን ከዓ። ብኡ እቲ ፍልልያት ዳሕራይ ክንርድኦ ንኽእል። ብዝያዳ ነቱ ናይ ከተማ ዳሕራይ ክንርድኦ፣ ሕጂ ኣብ ዓዲ ዘሎ ኣኽብሮታት ብኣገባብ ክነስተውዕል ኣለና። ሕጂ ሳዕሪ ክበሃል ከሎ ስዕርት ብለት እዩ፣ በቲ ላዕለዋይ ሰ እዩ ዝፀሓፍ። ስዕርት ናይ መሬት ከዓኒ ልክዕ እቱ እንስሳና ዝበልዕኦ፣ እቱ እንስሳ ዘገዳም ዝበልዖ፣ ኩሉ ህይወት ዘለዎ ዝበልዖ፣ ካብ ስጋኣ ዝወፅእ፣ ካብ ስጋ መሬት ዝወፅእ ፀጉሪ ስለ ዝኾነ፣ መሕቢእና ክኸውን ይኽእል፣ ክሕብእ ዝኽእል ኣብ ዓድና ደኣ ሎሚ እንዳ ፀነተ ኸይዱ ብዙሕ ኣይንሪኦን እምበር፣ ኣብ ገለገለ ክፍሊ ናይ እዛ ከሚታ ወይ ፀላም ክፍሊ ዓለም ንሪኦ ኢና። ነዋሕቲ ሳዕሪ ኣሎ፣ ኣብኡ ተሓቢእኻ ክትድቅስ ትኽእል፣ ዋላ ኣብ ጥቓኻ ዘሎ ነብሪ ወይ ኣንበሳ እውን ክርእየካ ኣይክእልን። ሕጂ ብጠቕላላ ግን መሕብኢ ዘይኮነ፣ ከም ሲሳይን ቀዳማይ ነገር ከዓ ከም ኣካል ናይታ መሬት። ሕጂ እቶም ዕፀዋት ከዓኒ ንበሎ፣ ሕጂ ኣነ በረኻ እንተኸይደ፣ ኣብቲ ናይ ዓድና ክዝክሮ ከለኹ ሕጂ ኣለና ንበል፣ ሕጂ በዚ ላዕላይ ዓዲ ኢልና ንፅውዖ፣ ብሌ ኢልና ንፅውዖ ጎቦታት ኣለና። ኣብኡ ከይድ ከለኹ ዝረኽቦም ከም ሰርነክ ዝመሰለ፣ ከም ምልዖ ዝመሰለ፣ ምጥሖ ዝመሰለ ናይ መቂዕ ፍረ፣ ማሾቓ፣ ሓበነ እውን ትረክብ። እምባገነት ዝበሃል ከ ኣለና። እዞም ኩሎም ሕጂ ዝበልኩም ኣብኡ ሃልዮም ኣብቲ እምባገነት ዝበሃል፣ ከም ዘይጦ ዝበሃል ናይ ኪላዓው ፍረ ድዩ፣ እዚ ዓየ ዝበልክዎ፣ እዚ ምልዖ ዝበልክዎ፣ ካብ ኩሉ እቲ ወዲ ዓዲ ከዓ ወዲ ዓዲ ስለ ዝኾነ፣ እታ ክበልዓ ዝኽእል ፍረ እትህብ ኦም ኣበይ ከም ዘላ ብኣገባብ እዩ ዝፈልጥ። እቱ ኣብ ጥቓ ዓዲ፣ ብፍላይ ኣብ ከባቢ ዓዲ ዝበቁል ከም ዳዕሮ፣ ሳግላ፣ ኣውሒ፣ መቒዕ ዝመሰለ ከዓኒ ኣስማት ካይተረፈ ኣለዎ። ሕጂ እዚ ኣስማት እዚ ናይ ቀደም ክትንከፍ ዘይግብኦ ኦም ስለ ዝኾነ ከም ቅዱስ ከም ሓላል ስለ ዝረአ ብኣኽብሮት ወይ እውን ኣብ ትሕቲኡ ኮይኖም ኣፅሊሎም ስርሖም ዝሰርሑ እንተኮይኖም ብጣዕሚ ክኽበር ዝግብኦ እፅዋትን ትስዕርትን ስለ ዝኾነ ምስኡ ዘለዎም ዝምድናታት እንስስኦም ንክበልዕዎ ጥራሕ ዘይኮነ ካልኣይ ነቲ መሬት ኣብ ግዜ ፅድያ ኣብ ግዜ ቀውዒ ንበሎ ዝብላዕን ኣብ ሓጋይ ዝብላዕን ፍልልይ ኣለዎ። ሕጂ ኣብ ግዜ ክረምቲ እቲ ሳዕሪ ምስ በቆለ በዚ ቦታ እዚ ፈፂሙ ከይትንከፍ ንሕማቅ ግዜ እቱ ዝበዝሕ መሬት ኣሓን ካልእ ጥሪትን ካልእ እንስሳን ምስ ዳህሰስኦ እቱ ንቤተይ ዝኾነኒ ንእኽሊ ከእቱ ዝሕግዘኒ ብዕራይ ስራሕ ምስ ወዓለ ዝጥቀመሉ ቦታ ክህሉ ኣለዎ ተባሂሉ ሕዛእቲ ይግበር። እታ ዓዲ ሕዛእታ ዋላ ሓደ ዝተንክፎ የለን። እታ ዓዲ ብምልእታ ፈፂማ ጥሪታ ናብኡ ቢላ ኣይትሰድድን እያ። ናይቶም ጎረባብቲ ከዓ ናይቶም ጎደቦታት ልክዕ ከምኡ ሓደ ወዲ ጎደቦ ናብታ ሓንቲ ወዲ ጎደቦ ተኸይዱ ወዲ መን ኢኻ ካበይ ኢኻ ይልለ እዩ። ሕጂ እንድሕሪ ካብ ዓዲ ካብ ጎደቦ ክስቶ እየ ወዲ ክስቶ እየ ተባሂሉ እዋ እንታይ ዳ መፂኻ እንታይ ዳ ኣብዚ መፂኻማ ኣይርሓቐካ እንዶ ገዛኻ እንድዩ ሃየ ኢሎም ባዕሎም ተቐባቢሎም ይሓጋግዝዎ። ንሱ ግን መዓልቲ መዓልቲ ኣይገብሮን እዩ። ከም ገለ ተሳጊሩ ኣብቲ ናቶም ተኣትዩ ግን እዚ ኣቀባብላ እዚ እዚ ዝምድና እዚ ተፈሊጡ እንድሕሪ ዘይፍለጥ ኮይኑ ግን ፀገማት ኣላ። ካበይ መፂኻ ስለምንታይ ዳ መፂኻ መስሊ ከመይ ኢልካ ዳ ሓ ካብዚ ኣፋኒኻን ወይ ንዓ ንስኻ ኣብዚ ገለ ትቆርፅ ኣለኻ ወይ ትኣሪ ኣለኻ ተባሂሉ ይሕተት እዩ። ሕጂ እታ ዓዲ ከባቢኣ ብፅቡቅ ገራ ትጠናቐቐሉን ትፈልጦን ብህለት እዩ። ሕጂ እቲ ሳዕርን እፀዋትን ከም ዝበልክዎ ከም በዓል ድማ ዝመሰሉ ከም በዓል ዓርኮብኮባይ ከም በዓል ዓበይቲ ሞሞናታት ኣብቱ ሩባታት ብፍላይ ዓበይቲ ሩባታት ኣነ እቲ ዝተወለድኩላ ዓዲ መረብ ብኡ ይሓልፍ እዩ። ኣብ መረብ ኢና ኣሓና ነስቲ ነርና። ሕጂ እቲ ኩሉ ኣብቱ መረብ ዝነበረ ኣእዋም ሎሚ የለን፣ ሎሚ የለን። ግን ብየማንን ብፀጋምን ዘሎ ገማግም ናይቲ መረብ ብኸመይ ዝመሰሉ ኣግራብ ደቢኑ ይነብር ነይሩ። ፅቡቅ ግርማ ነይርዎ ይዝከረኒ እዩ። ስለዚ እቲ ህዝብና ነዚኣቶም እውን ዓቢ ክብሪ እዩ ዝህቦም፣ ይሓዝኦም፣ ይከላኸለሎም። ብፍላይ ገለገለ እዋን ከዓ ንኸይትንከፍ ናይ ቀደም ኣቦታትና ከምዚ ዝገብርሉ ዝነበሩ ኣዴታትና ከምዚ ዝገብራሉ ዝነበራ ተባሂሉ ከም ዝኽሪ እውን ንክነብር ብፅቡቅ ክንክን ዘይኮነስ ኣኽብሮት። እቲ ክንክን ካብ ሕጂ እንድሓር መስል ከም ኣውሊዕ ዝመሰለ ከም ፅሕዲ ዝመሰለ ናይ ከበሳታት ሎሚ የለውን። ኣነ ግን ኣብ 50ታት ኣብ 40ታት ትፈልጦም እየ። ሕጂ ንምሳሌ ዝባውንቲ እዚ ናይ ከባቢ ዓዲ ቀይሕ ናብ በዓል ሓላይ ዘሎ ተኸይድካ ክነግረካ ከለኹ ንባዕለይ ትናፍቆት ኣይወፀለን ይሕዝን እዩ። ግን ሎሚ ዳርጋ ኣይትረኽቡን ኢኻ። ይቕረታ ኣንዊሐልካ። ብጣዕሚ ይገርም እዩ እቲ ምኽባር ኣብ ከባቢኻ ዘሎ ሲ ኣገዳሲ እዩ። ጠፊኡ ሕጂ ምስ ዘሎ ስርዓት እውን ገርመኩም ኣይኮነን ነዞም ትኸስዎም ዝፀናሕኩም ክነኽብር ክንከናኸን ኣይኮነን ሲ ነቲ ህይወት ዘለዎ ወዲ ሰብ እውን ንጋዶ እዩ እና የሕዝን እዩ። ግን ንሱ ንምለስ ይኸውን ኣብ ቀፃሊት መምሬ ምሳ ሕውስ ኣቢልኩም ምስ ሓመድን እብንን ወይ እምንን እንታይ ርክብ? ግርም ፅቡቅ ሕቶ። ሓመድን እምንን ሓመድ ስጋኣ እዩ እዛ መሬት እዚኣ። ህዝብና ዝኾነ ሕጂ ኣቦታትና ኣዴታትና በትሪ ጌርካ ነዚ ባይታ ተወቂዕካ ባይታ ኣይትውቃዕ ይብሉኻ፣ ኣይትህረም ይብሉኻ። ሕጂ ባይታ ኣይህረምን እዩ። እንታይ ስለ ዝኾነ እዩ ኣይገልፁልካን እዮም። ባይታ ኣይህረምን እዩ ጥራሕ። ክትሻቁጥ ከለኻ ነቲ ባይታ ዘይኮነ ነቲ እኽሊ ኢኻ ትወቅዕ ክረግፈልካ። እዚ ስቕ ኢልካ ኣብ ባይታ ምድጉዳግ ገለ ነገር ዘየለ ከሎ ነቲ ባይታ ምህራም ግን ክልኩል እዩ። ሕጂ ሓመድ ቅድሚ ሕጂ ቁሩብ ከሲተ ነይሩ ኣካል ነገር መስለኒ ብጣዕሚ ክቡር ኣካላ እዩ። ንሕና ንባዕላትና ካብ ሓመድ ኢና ንፍጠር። ካብ ሓመድ ዝወፀ ንምገብ፣ ካብ ሓመድ ናብ ሓመድ፣ ካብ ሓመድ ወፂና ናብ ሓመድ ንኣቱ። ሕጂ ብግእዝቲ መሬት ኣንተ ወትገብእ ውስተ መሬት ይብላል። ንስኻስ መሬት ኢኻ እሞ ናብ መሬት ኢኻ ትኣቱ ዝብል ኣሎ። ቅድሚ ክርስትና ዝነበረ ባህሊ እዩ። ሕጂ እቱ መሬት ትነብረሉ ጥራሕ ዘይኮነ ሓደ ጣዕሚ ዘለዎ ዝተማጠረ ኣካል ናይ ባይታ እንተ ደኣ ኮይኑ ክትዘርኣሉ ከለኻ እንታይ ፍረ ከም ዝህበካ ትፈልጥ ኢኻ። ሕጂ ብኸምኡ ነቱ መሬት ጣዕሚ ዘለዎ መሬት ሳዕሪ ዘብቁል ድዩ ወይ እኽሊ ዘብቁል ኣኽብሮት ነይርዎ እቲ ህዝብና በለት እዩ። ሕጂ ብናይ ሕጂ ዘይኮነ በቲ ናይ ቀደም ዝያዳ። ሕጂ እቶም ኣእባን ዝበሃሉ ኣእማን ኢልና ንፅውዖም ከዓኒ ንሳቶም ከዓ ኣዕፅምታ እዮም። ብዓቢ ከውሒ ድዩ ብደንጎላ ድዩ ብተራ ንኡስ እምኒ ድዩ ብዘይገድስ ኣካላት ናይ ኣዕፅምታ እዮም። እዚኣቶም ከዓ ዝተፈላለየ ጥቕሚ ኣለዎም ንዓና ዝገብርዎ። ወይ ሓደ ዓቢ ደንጎላ እንተኮይኑ ወይ ሓደ ዓቢ ከውሒ እንተኮይኑ በዓቲ እንተልይዎ ሰፈር ክህበኒ ይኽእል እዩ። ከምኡ እውን ሰባቢረ ነቲ ኣዕፅምታ ሰባቢረ እውን ካልእ ህንፃ ክሃንፀሉ ክእል እየ፣ ወይ እውን ንገለ ክዓግተሉ ክጥቀመሉ ክእል እየ። ናብ ብዙሕ ነገር ኣካላ ኣብ ኣካላ ኣነ እንዳተጠቐምኩ ክነብረሉ ዝኽእል ነገር ስለ ዝኾነ ብቀዲማውያን እመዋት ኣበዋት ክትምልከቶ ከለኻ ከዓኒ ዝተፈላለየ ሓውልታት እንዳሓወሉ ሕዋሌታት ናይ ሓወልቲ ከም ሓደ መስሚ ናይ ሓደ ፅቡቕ ነገር ይጥቀምሉ። ብተወሳኺ ዝተፈላለዩ ኣርኣያታት ኣምሳል ወይ ስነ ፅባቄታት እንዳሰርሑ ካብቶም ኣእባን ምሳሌ ንሰብ ዝመስል ድዩ ንእንስሳ ዝመስል ድዩ ኣምሳል እንዳሰርሑ ኣካላት ስለ ዝኾነ ካብ ኣካላት ዝህነፅ የብሉ ማለት ከም ዝረአ ይገብሩ። ሕጂ ወይ እውን ካብቲ ሓመዳ ኣብዒድካ ዝተፈላለየ ፃሕሊ ንበሎ፣ ፍዮ፣ ጣሳ፣ ጭሕሎ ወይ መጎጎ ወዘተ ክትሰርሕ ከለካ ኩሉ ነገር ካብ ኣካላ እዩ። ሕጂ እቶ ኣካላ ንሓደ ነገር ክትጥቀመሉ ከለካ ብኣኽብሮት ብዘይ ጠቕሚ ካይተጠቐምካሉ እውን ኣካላ ስለ ዝኾነ ንስኻ ትወፀሉን ንስኻ ትኣትወሉን ስለ ዝኾነ ሳዕራ ትቆፅራ ማለት ስዕር ትበልኳ እቲ ፀጉራ ካይሕከኽ እቶም ኣእዋም ከዓ ሰራውሮም ንኸይነቅፅ፣ ምክንያቱ ነቲ ስጋኣ ከመውታር ናይ ደምካ ሒዞሞ ስለ ዘብሉ ጥርሑ ንኸይተርፍ። ጥርሑ እንተተሪፉ ንሪኦ ኣለና ምድረ በዳ ንፋስ እዩ ከፈናቅሎ ዝውዕል ነቲ ሑፃ። ሕጂ እታ መሬት ንኸይትቆስል ገፀብ ንኸይወፃ ከምዚ ኣብ ዝባን ኣድጊ ገፀብ ወፂኡ እቲ ቆስሊ ኩሉ ሻዕ ዘሳቅዮ እንድሕር ዘይሓጊዝካዮ ብገርሆን ቆሲሉ ክመውት ይኽእል እዩ። በቲ ጭርናዕ በተኽቦ በቲ ንስኻ ትፅዕኖ ገለ እንተኮይኑ ሕጂ ልክዕ ከምኡ እታ መሬት ንሕና ክንጥቀመላ ፍቓዳ ሂባትና ንክንጥቀመላ ከዓ ብኣኽብሮትን ብስርዓትን ክኸይድ ስለ ዘለዎ እቱ ፍግረ መሬት ዝበሃል ብዝናብ ዝፍገር ንሱ ከይመፅእ እቲ ፀጉራ እቲ ሳዕሪ ዝበሃልን እቱ ጠጥዕን እቱ ኣእዋምን ብኣገባብ ክትሕዞ ስለ ዘለካ ብኡ ይኸብር ሓፂሩ። ብጣዕሚ ደስ ዝብል። ክብረት ይሃበልና መምህረይ፣ ግዜኹም ወፊኹም ነዚ ኣስተምህሮ ክትቡና ምምፃእኹም። ሓንቲ ናይ መወዳእታ እያ ተሪፉኒ፣ ግዜ ኣይሕዘኩምን እየ። እታ ናይ መወዳእታ እንታይ እያ? ዝምድና ማሕበር ምስ ሩባን ፈለግን ከመይ እዩ ይመስል? እዚኣ ናይ መወዳእታ። ልክዕ። ሕጂ ኣብ ከተማ ደሓር ኣብ ከተማ ደኣ ክንመፆ ኢና እምበሪ ከተማ ሩባን ፈለግን ኣይፈልጥን እዩ። ብኤሮፓን ብኣሜሪካን ካይ ዝኸዱ ኣሜሪካን ኩሎም ምዕቡላት ኢና ዝበሃሉ ነገድ ከዓኒ ኩሉ ሽንቶምን ጋዕገልጦሞምን ኣብኡ ስለ ዝኸይድ ባዕላቶም ኣይሰትዩልን እዮም። ኣባና ግን ቅዱስ ኣካል ኣብቲ ሃገረሰብ ዝበሃል ኣብቲ ዓዲ፣ ይቕረታ፣ ሃገረሰብ ኢለ እቲ ዓዲ ዝበሃል ኣብቲ ዓዲ ክብርታት ኣለዎ። ኣነ ዝሰትየሉ፣ እተን ጥሪተይ ዝሰትያሉ፣ ካልእ ፍጡር እውን ዝሰትየሉ ስለ ዝኾነ ሩባ ዝበሃል ሩሕ ባ እዩ። ሩሕ ባ ከዓ ሓደ ህይወት ናይ ሓደ ዘይረአ ኣካል መንፈስ ዘይበለት እዩ። እቲ መንፈስ እዚ ስጋ እዚ ፀዋሪኡ ጥራይ እዩ፣ ማህደሩ እዩ። እቱ ናይ ብሓቂ ኣነ ባዕለይ ክብል ከለኹ ግን ባዕለይ እቲ ዘይረአ ኣካለ እዩ። ንሱ ኣብዚ እዩ ሰፊሩ ዘሎ። ንሱ ንክህሉ ከዓ እዚ ስጋ እዚ ካብቱ ሩሕ ባ ማይ ክሰቲ ኣለዎ። ሕጂ ልክዕ ፈለግ እቲ ዝዓበየ ብዙሕ ካልእ ጥቕሚ እውን ክፈጥር ዝኽእል ኣካል እዩ። እቲ ሩሕ ባ ግን መትንታት ናይ ኣደ እዩ። ዝተፈላለየ መንጎ ክልተ ንኡሳን ጎቦታት እዮም ዓበይቲ፣ ከም ሸናጭሮ ዝረአ፣ ከምዚ ሎሚ ዘይኮነ እምና መሬት ምስ ፀጉራ ኮላ እቲ ኩሉ ጠጥዕን እቲ ኩሉ ሳዕርን ልብስቲ ኮላ እቲ ማይ ስቕ ኢሉ ውሒጁ ኣይኸይድን እዩ። እንታይ ደኣ ቀስ ኢሉ ናብ ውሽጢ ኣካላታ ይሰርፅ እሞ ብዙሕ ጎቦታት፣ ብዙሓት ጎቦታት ከዓኒ ወይ እምባታት ከዓ ይነትዕዎ ብገለ ዓይኒ ማይ ረኺብና ንሰትየሉ። ሎሚ ብውሑድ ማይ ጨሎት እንዳባጋብር፣ ማይ ጨሎት እንዳባ ተክለ ሃይማኖት እናበልካ ይጥቀም እዩ፣ ይጥቀመሉ ኢኻ። ግን ማይ ጸሎት ናይ ኣዴና ከም ምዃኑ ቅድሚ ክርስትናዊ እምነትና ዝነበረ እዩ። እዚ ጳጉሜን ኢልና እንሕፀቦ ሓደ ሰሙን ሙሉእ ንምሳሌ ምስኡ ምስቲ ናይ ቀደም ዝኸይዱ እዚ ኣባ ኣብርሃም፣ ዮሃንስ መስቀል ዝበሃል ቅድሚ ክርስትና ዝነበረ እምነት እዩ። ሕጂ ኣብኡ ካልእ ግዜ ክንከስቶ ንኽእል ኢና። ብሓፂሩ ግን ሩባን ፈለግን መትንታት ናይ ህይወትና እዮም። ንሶም እንተዘየለዉ ግን ኣብ ሓደ ፃሕ ዝበለ ቦታ እንተኮይኑ፣ ሕጂ እቲ ቦታና መረብ ኣሎ፣ ካልኦት ቦታታት እውን ኣለዉ ማይ ዘለዎም፣ ብሰራይ ኣቢሎም ዝመፁ ዝወርዱና ኣለዉ፣ በዓል ለዳቶ ዝበሃሉ። መረብ ከዓ ንባዕሉ ዝተፈላለዩ ሩባታት እንዳወሰኸ እንዳበርትዐ እዩ ዝመፅእ ኣብ ቦታና። መረብ ምፅምባር ንብሎ ኣሎ፣ መረብ ምድንባር እዮም ዝብሎ እቶም ደቂ ዓዲ። ክልቲኡ ዝፀናበረሉ ቦታ ኣሎ። ካብኡ ሓሊፉ ናብቲ ጎላጉል እንታይ ኣሎ? ራህያታት ኣሎ። ራህያ ሕጂ ኣብ ሰለስተ ኣርባዕተ ራህያታት ኣሎ። ኣብታ ኣነ ዝተወለድኩላ ሕጂ ጉድማ ዝብልዎ ራህያ ኣሎ፣ ፀባሪት ዝብልዎ ራህያ ኣሎ። ካበይ ከም ዝመፅእ እቲ ሰብ ብዙሕ ኣይሓስበሉን እዩ። ግን እቱ ማይ ናብ ታሕቲ እንተኣትዩ ጥራሕ እቲ ካብ ታሕቲ ናብ ላዕሊ ክወፅእ ዝኽእል። ሕጂ እቲ ህዝብና ግን መብዛሕትኡ ኣብቲ ምቕዳሕ ጥራሕ እዩ ዘስተውዕል። እታ መሬት ከመይ ገይራ እያ ነቲ ማይ ትረኽቦ ዘላ ወይ ትህበና ዘላ ኣይነስተውዕለሉን ኢና። ስለዚ ሩባን ፈለግን ኣገዳስነቱ ንሓደ ዓዲ ብጣዕሚ ክብሪ ዘለዎ እዩ። ልክዕ ብኪነውቲ ሩባ ወይ ብኪነውቲ ፈለግ ዘለዉ ኣሕዋትና እቶም መዓድውትና ማለት እዩ፣ እቶም ጎደቦ ንብሎም፣ ንሳቶም እውን ኣብኡ ባእሲ ዘይብሉ እቲአን በቱ ስግር ይመፃ፣ እቶም በቲ ይመፁ፣ ኣብኡ ተራኺብካ እውን ትዕልልን ትፋለጥን ትዛመድን ኢኻ። ስለዚ እዚኦም ክልቲኦም እውን ካብቱ ኣገዳሲ ሓደ ዓዲ ዝበሃል ወዲ ዓዲ ከዓ በቲ ባህልን ስርዓትን ናይ ዓዱ ነዞም ኩሎም ተጠቕሱ ከኽብር ዝኽእል ጥራይ ዘይኮነ ነቲ መሬቱ ከም ወረቐት ኣብ ጅቡኡ ዘላ ኣብ ሳንጥኡ ዘላ ወረቐት ላዕላን ታሕታን ፅቡቓን ክፉኣን ክሕበኣሉ ዝኽእል፣ ክቕመጠሉ ዝኽእል፣ ክሃድመሉ ዝኽእል፣ ክነብረሉ ዝኽእል ኩሉ ነገር ዝፈልጦ ዋንኡ ማለት እዩ። ስለዚ እዚ በዓል ዋና ከዓ ርብኡን እምብኡን ሳዕሩን ዕንፀይትን ኩሉ ነገር ፈላጢኡን ወናኒኡን፣ ወናኒኡ ዘይኮነስ መናብርቱ ግን በዓል ቤት እዩ ብሓፂሩ ወዲ ገዛ። ስለዚ እንታይ ሽሙ ይኣክል መስለኒ። ክብረት ይሃበለይ መምህረይ፣ ፅቡቅ ኣስተምህሮ እዩ፣ ንክርድኦ ዝኽእል ርድኦ እዩ። ኣብቲ ካልኣይ ክፋል ናይ ከተማ እውን ክንሪኦ ኢና፣ ክንድህስሶ ኢና። እቲ ከተማውነት ከ እንታይ ክብርታት ኣለዎ፣ ከመይ ይመስል ከዓ ክንድህስሶ ኢና። ብጣዕሚ ኣዚና ነኽብረኩም ኣቦና መምህር በኩረፅዮን። እትገብርዎ ዘለኹም ስራሕ ቀሊል ኣይኮነን። ንወለዶ ዝኸውን ስራሓት ኢኹም ትሰርሑ ዘለኹም። እቲ ሰብ እኳ ሕጂ ይረዳእዮ ኣይረዳእዮ፣ ግን እዚ ዓብዪ ብፍላይ ኣብ ትንሳኤና ኣብ ምውሓስ መንነትናን ታሪኽናን ትገብርዎ ዘለኹም ስራሓት ብቐሊል ንሪኦ ኣይኮነን። ክብረት ኣለና፣ ዓብዪ ክብረት። ክትቅፅልሉ እውን በዚ ኣጋጣሚ ንሰደኩም። ካሊእ ኣብ መወዳእታ ክትብልዎ ትደልዩ መልእኽቲ እንድሕር ደኣ ኣሎ፣ ሓንቲ ደቂቕ ትኸውን ክህበኩም እሞ ብኡ ክፋነወኩም፣ ግዜ ክሕዘኩም ኣይደልን። ክብረት ይሃበልና። ፅቡቅ፣ የቐንየለይ። ልክዕ ኣነ ቅድሚ ሕጂ ብናይ ዩቱብ ፈነወ ፍኑ ነረ፣ እቲ ተዓዛቢ እኳ ውሑድ እዩ ነሩ፣ ግን ካብቶም ውሑዳት ገለ ንፉዓት ኣይሰኣኑን እዮም ዝብል ተስፋ እየ ኣነ እውን ሰዶ ነረ። ኣብዚ ሕጂ ዘለናዮ ግን ናተይ ፈነወ ብዛዕባ ታሪክ፣ ብዛዕባ ገለ ነቲ ሰብ ብዙሕ ከገድሶ ኣይኽእልን። ምክንያቱ ካብኡ ዘጨንቕ ስራሓት ስለ ዘሎ፣ እዚ ከዓ እቲ ዝግበር ዘሎ ኩናት ኣብ መንጎናን ኣብ መንጎ ኣሕዋትናን ወይ ኣብ መንጎ ኣካልናን ዝኸይድ ዘሎ እዩ። ኣብኡ እቶም ሓደስቲ ወራዙት ኣባላት ናይዚ ወለዶ እዚ፣ ይቕሬታ፣ ንስኻትኩም ክትዕዘብዎ ዘለኩም፣ ክትግንዘብዎ ዘለኩም፣ ንሕና ኣብ ግዜና ልክዕ እቲ ክግበር ዝኽእል ክንገብር ፈቲና፣ ብውሕድ ግን፣ ይቕሬታ፣ እታ ነፃነት እውን መፂኣ። እታ ነፃነት ግን ኣብ ዘይፈለጥናዮ ኢድ ስለ ዝበቆለት፣ እቲ ወዲ ዓዲ ዝበሃል ስለ ዘይተሓወሳ፣ ወይ እውን እንተተሓወሳ ልቢ ኣቕኒዑ፣ ቅኑዕ ልቢ ስለ ዘለዎ፣ ሓላል ልቢ ስለ ዘለዎ፣ ስለ ዝተገርሀ፣ ኣገሪሆም ካልኦት ስለ ዝመንዕዎ፣ ኣብ ኢድ ካልኦት ወዲቓ፣ ንህዝብና ንኽጸንት ይጽዕሩ ኣለዉ። ሕጂ ዝኾነ ይኹን ካብ ዓዲ ዝውለድ ኣፍልጦ ናይዞም እኪታውያን እዚኣቶም ብዙሕ የብሉን። እንታይ ደኣ ግበር ምስ በልዎ ይገብር፣ ጠቕሚ መሲልዎ ኣብ ጉድኣት ይሓልፍ። ሕሉፍ ሓሊፎም ከዓ ሕጂ ብኢድካ ነዲኻ ቅተላ፣ ብኢድካ ነቦኻ ሕነቆ ዝበሃለሉ ግዜ በፂሕና ስለ ዘለና፣ ተጋሩ ኤርትራ ይኹን ትግሬ ኤርትራ ምስቶም ካልኦት ነገዳትና፣ እቶም ክቡራት ነገዳትና፣ በጀካቶም ውሑዳት መደላሓቕቲ በብሓደ ነቒስካ ክወፁ ክእሉ እዮም። ንዕኦም ክሳዕ ንነቅስ ግን ነቲ ህዝብና እቶም ሸሞንተ ነገዳት ምስ ክብሮም፣ ግን ኣነ ሕጂ ብልሳነ ትግርኛ እዛረብ ስለ ዘለኹ ወይ እዋሳእ ስለ ዘለኹ፣ ነቲ ወለዶ ኣብ ልዕሊ ኣካልና፣ ሓውና ዘይኮነ ኣካልና፣ ኣብ ልዕሊ ኣካልና ህዝቢ ትግራይ ዝኸይድ ዘሎ ጭፍጨፋ ካብ ኤርትራ፣ ካብዛ ሎሚ ኤርትራ ትበሃል ዘላ፣ ካብ ነገድ ናይ ተጋሩ ድዩ ካብ ነገድ ናይተን ካልኦት ብዘየገድስ፣ ኣብኣ ዝኸይድ ሰብና ኣይኮነን። ኣብኣ ከይዱ ስርቅን ቅትለትን ዝፍጽም ሰብና ኣይኮነን። ዓመፅን ክብሪ ናይ ወዲ ሰብን ዝግህስ እዚ ሰብና ኣይኮነን። ስለዚ ብዝተኻእለና መጠን ብወገንካ ምሳኻ ኣሎና ክንብሎ ኣለና ነቲ ኣካልና። በዚ ኣጋጣሚ እዚ ንኣካልና ህዝቢ ትግራይ ከይንርስዕ። ህዝቢ ኤርትራ ከም ዘለዎ ኤርትራ ክኸውን ይኽእል እዩ። ቃሕ እንተኢልዎ ከም ቃሕትኡ ፀገም የለን። ፀገም ዘሎ ሰብ ከለኻ፣ ኣዳማዊ ኣካል ከለካ፣ ሓውኻ ዘይኮነ ኣካልካ ምርሳዕ ወይ እውን ኣብ ልዕሊ ኣካልካ እዚ ዝመስል ፀገም እንዳተኻየደ ምፅቃጥ፣ ንሕና ኤርትራውያን ኢና። እዚኦም ጋዕጋዓት፣ ክርድኡ ዘይክእሉ፣ ልቦም ደረቕ፣ ስምዒት ዘይብሎም ደናቑር እዮም። ህዝብና ከምኡ ኣይኮነን። ኣይኮነን ዶ ሓደ ኣካሉ፣ ሓደ ቤተሰቡ፣ ዋላ ዘመድ ጥራሕ ዘይኮነ፣ ዋላ ተራ ኣዳም ከም ሰብ እንዳሓለፈ ተሰንዮ ተኽብሮ ደኣ እምበር ሰብ ናይ ምቕታል ልምዲ የብልናን። ልክዕ ኣብ ገዛኻ መፂኡ ክሰብረካ ዝደሊ ክትከላኸል ትኽእል ኢኻ። ኣብ ገዛ እንዳማትካ ኣቲኻ ሰብ እንዳማትካ ክትቀትል ግን ባህልና ኣይኮነን። ስለዚ ኣብዚኣ ናይ ምክብባርን ናይ ኣለና ምሳኹም ምባልን ስራሓት ኣይትሕመቑ እብል። እሺ፣ ክብረት ይሃበልና መምረ፣ ኣይንሓምቕን። ክብረት ይሃበልና፣ ኣዚና ነኽብረኩም መምህር በኹረጽዮን። ኣብ ቀጻሊ ሰሙን ብዛዕባ እቲ ናይ ከተማውነት እውን ክንከስቶ ኢና። ክሳብ ሽዑ ብወገነይ ወዲኤ ኣለኹ። ክቡራት ተኸታተልትና፣ መደብና ኣብዚ ክንውድእ ኢና። ኣብ ቀጻሊ ሰሙን ብዛዕባ ከተማውነት ዝብል ኣርእስቲ ክንራኸብ ኢና። ግን ኣብ ዩቱብ ቻነል ኬድኩም ናይ መምህር በኹረጽዮን ትምህርቲ ክትከታተሉ ትኽእሉ ኢኹም። በኹረስ ኣካዳሚ ሂስትሪ ኤንድ ካልቸር ድብል ኣብዚ ሊንክ ክገድፈልኩም እየ። ካሊእ እውን እዚ መደብ NNG ኔትወርክ ዝብል ዩቱብን ፔጅን ኣለና። ኣብኡ ከድኩም እውን ክትከታተሉና ትኽእሉ ኢኹም። ስለዚ ኣዚና ነመስግነኩም ስለቲ ምክትታልኩም። ሰናይ ቀኒ መምህር። ሰላም።